ኣብ መርዓኻ ማለት ሰበይትኻ ትጠፍእ እንታይ ምገበርካ? ዋይ ሓበሻ፣ ሓበሻ እኮ ምንቀኛ እዩ ክበሃል ናይ ብሓቂ። እሺ። ሓጢኣትና ከይኣኽለ። ወድነይ፣ ወድነይ። What's up, my family? ከመይ ቀኒኹም? ብርሃን ሪከርድ ተመሊሰ መፂአ ኣለኹ። Guess who's back? ያው ከምቲ ልሙድ ሎማዓንቲ እውን ዘና ፈታ የብሉ እዩ ዝበልኩም ቪድዮታት ካብ ገለ መለ ጠራሪፈ ሒዘ መፂአ ኣለኹ። ከምቲ ልሙድ ሳብስክራይብ ግበሩና ምባል ኣይንገድፍን፣ ያው ኣይትገብሩን ደኣ እምበር። አይዞህ አንተ። ያው ብዝኾነ ሳብስክራይብ ግበሩ። ሕዚ እውን ክንልምን ኢና ብደንቢ ጌርና ክሳዕ ዝሓልፈልና ማለት እዩ። ሳብስክራይብ ክንልምን ኢና። ሳብስክራይብ ግበር፣ ላይክ እውን ጠወቕ። ጠዊካ ኣይጠወቀምሽ ጠወቕ። ሕጂ ግርም እና ከምኡ እናበልና ማለት እዩ። እቲ ወረ ፅቡቕ እዩ ዘሎ። ናብ ቪድዮና ዶ ንኸይድ? Let's go! ወድነይ፣ ወድነይ። መልክዕ እንታይ ገባሪ? ዋ፣ ናይ ምንታይ ቦርሳ ደኣ ሒዝካ መጺኻ? ኧረ ፋዘር፣ ኣነ ምስዛ ሰበይቲ እዚኣ ተፋቲሐ እየ፣ በቃ ይኣኽለኒ። ዋ፣ ጥዕይቲ ቆልዓ ዶ ኣይኮነትን? መልክዐኛ እኮ እያ ዘላ፣ እንታይ ገይራትካ ማለት እዩ? ክንደይ ግዜ ጥዕይቲ ጓል ደልየ ደልየ ስኢነ ኣነ፣ ኩሉ ጸይረ ምስኣ ክነብር ዋላ ተፈተንኩ ሳደይ ኣድኒነ፣ ቻፓ ውሒድዋ ጣውላ ተቐይሩ፣ ንኽተበልክዎስ ኢደይ ተሰቢሩ። መልክዓ ጥራይ እንታይ ገባሪ፣ ቻፓ ተዘይሃልይዋ እስከ ከቢድ እዩ ፍቕሪ። ካብ ትምርዓዋ ሓደ ሰሙንካ፣ ኣነ ይሰምዐካን ፍጹም ክትምለስ ኢኻ። መልክዓ ጥራይ እንታይ ገባሪ፣ ቻፓ ተዘይሃልይዋ እስከ ከቢድ እዩ ቻፓ። ማን ኣወዳትን ቻፓን ዘለና ኣረኣእያ ግን የሌለ ነው። እሺ፣ ብዝኾነ ይመችኻ ኣሮን ነብሲ። Let's go። ተንኮል ዶ ጉርሒ? 10,000 ከዓ እኮ ክትበኒ ኢኻ። ንምንታይ? ዋ፣ ሓድሽ ዓመት እኮ እዩ። ሓድሽ ማን ሄር ባቐይር። እሺ። ፍቕረይ፣ 20,000 ከዓ እኮ ክትበኒ ኢኻ። ንምንታይ? ሓድሽ ዓመት እኮ እዩ። ሓዳስ ሞባይል ባቐይር። ፍቕረይ፣ ካብ ሕጂ ከዓ እኮ ኣይክትረኽብንን ኢኺ። ንምንታይ? እዋ፣ ሓድሽ ዓመት እኮ እዩ። ሓዳስ ኣፍቃሪት ባቐይር። Oh my God! መቸኸ ብሮ። እሺ፣ ይገርም ብጣዕሚ። ፕራንክ። ስማዕኒ ዴቭ ዓርከይ። ባያታ እንታይ ኢኻ ኾንካ? በቃ ሎማዓንቲ ወሲነ እየ፣ ነዛ ጓል እዚኣ ንፈላለ ኢለ ክነግራ እየ ብራዘር። ግዴታ ብስሩ ካብ ሎማዓንቲ ከይትሕልፋ። ብራዘረይ፣ ሰብኣይማ ሰብኣይ እዩ። ኣንበሳ ምንም ተዝጠምዮ ሳዕሪ ኣይበልዕን። ወዲ ኸኣ ብራዘረይ፣ ቦኽሪ ንጓል ኣይልምንን ዝዓርከይ። ብስሩ፣ ብስሩ፣ ሕዚ ከይድካ ቀጥታ ትነግራ። ግዴታ። ሰብኣይ ሰብኣይ ግን ጓል ኣይልምንን። እዛ ነገር ገለ ኣለዋ። ኸይደ ብራዘር፣ ኪድ። እሞችኻ ዝዓርከይ። A few moments later. ስምዒ እንደ ንስኺ። በቃ ናተይ ናትክን ነገር ኣብዚ ኣብቂዓ ኣላ፣ ንፈላለ። መሓል። ማርያምን፣ ናተይ ናትክን ነገር ኣብዚ ኣብቂዓ ኣላ፣ ኣብቂዓ፣ ኣብቂዓ። ውይ፣ ናህየ፣ እታ ናይ ልበይ ከ ኣውፂኻለይ ክነግረካ እናበልኩ ነይረ፣ እሺ። ሟ። My God. Oh my God! እሺ። ዋይ፣ ረሲናዮ ፕራንክ እዩ። ኣየ! ማን ፕራንክ ኢና ኢልካ ባበጃኻ ፍቕርኻ ከይትስእን። ዋየይ! ዋየይ! በዚ ተቐፂልና ናብዚ ኢና። ኣቦ ይቅርታ ሕለፉ፣ ቀርፅኩም ነይረ። ኣይ፣ ደሓና እዞም ኣቦ ይቅርታ ሕለፉ፣ ደሓና። ደሓን ዝወደይ ሕለፍ እንዶ፣ ካብኡ ኣነ ክሓልፍ እየ። ችግር የብሉን፣ ሕለፉ ኣቦ። ሓሲቡ ይኸውን ሕዚ ከምዚ ዝብል ዘሎ። ዋይ ሓበሻ፣ እንታይ ሓሲቡ ይኸውን? ሓበሻ እኮ ምንቀኛ እዩ ክበሃል ናይ ብሓቂ። እሺ። ሓሲቡ። ሕለፍ ዝወደይ፣ ደሓን ሕለፍ። ኣቱም ኣቦ ሕለፉ እንደ ይብለኩም ኣለኹ። እንደ ዝወደይ፣ እንታ ወደይ። ኣቱም ኣቦ ካሊእ ሓጢኣትና ከይኣኽለ። ትራኸቡ ዶ? ትራኸቡ ዶ? እንተ ትራኸቡ ዶ? ዳኒ እዚኣ ቁም ነገር ምስላ ትሪኣ ከየፅልቀኒ። My God. የሓበሻ። ቁም ነገር ገርዋ እዚኣስ። ኧረ ማን፣ ኧረ ማን፣ ባህሊ ሓበሻ ብደንቢ ጌርካ ፈይጥካላ፣ ኧረ ባህሪ ሰብ። Oh my God. ኣታ ግን ሓበሻ ንፅቡቕ ነገር ዋላ ሓሊኻሉ ማለት እዩ። ንተንኮል ከም ዝኾነት ማለት እዩ፣ ግጡም እዩ። ከየፅደቐና ደልዩ። Man, let's go, let's go. እሺ። እንታይ ናበይ ኢኻ ደሊኻ? ሻንጣ ሙሉእ ክዳን ሒዝካስ ናይ ኢኻ ደሊኻ? ኑሮ መሪርና ኣንታ ብራዘረይ፣ ኣነ ሕዚ ቀጥ ኢለ ናብ ማዘረይ ክኸድ እየ። ናብ ማዘረይ ድኻ ዘልካ? ንስኻ ደኣ ኺድ። ኣሕና እዩ እምበር መኸየዲ ዘይብልና። ክላ፣ እዚ እየጨነ ያሳዝናል። ንእካኒ፣ ንዓናይ ክላ ገዛና ፍትሕ ከብለካ እየ። ከምኣ ተጌርካ ደኣ ኣብ ስራሕ ዓርከይ፣ ጽብቕቲ። ንዓናይ፣ ንዓናይ ዋ፣ እንታይ እዩ እዚ? A few moments later. ኣታ ናይ ዳኹም? ዋ፣ ንገዛና። ናይ እንዳ መን ገዛ? እንዳ ኣደይ ገዛ። ዋ፣ መን ድያ ኣለኻ? ናይ ማዘረይ ሹም ደኣ ሰላም ትበሃል። ንሳማ ኑሮ መሪርዋስ ናብ ማዘራ ኸይዳ። My God. Oh my God. ከቢድ እዩ። ከባድ ነው ጉዳዩ። ከባድ፣ ከባድ ነው ጉዳዩ። ከባድ። በዚ ተኸይድና ማለት እዩ። ያው ካብ ማዘርና ዳ ኣይወፃና እኔና እምበር ናብ ማዘርና እዩ እኒሄ ማለት እዩ። ከቢድ እዩ፣ ከቢድ እዩ። ከባድ። ከባድ፣ ከባድ ነው ጉዳዩ። ከባድ። ኣብ መርዓኻ ማለት ሰበይትኻ ትጠፍእ እንታይ ምገበርካ? መርዓኻ ሰበይትኻ ትጠፍእ እንታይ ምገበርካ? ከባድ ሕቶ ኣታ። መርዓኻ ሰበይትኻ ትጠፍእ እንታይ ምገበርካ? ያው መርዓ ይቋረጸሎ እምበር እንታይ ይገብር? ንኸይድ እስኪ ንስማዓዮ። እሺ። ካብተን ኣዕርኽቲ መተመርዓኹ። ሃንጊ! Oh my God. ሃንጊ! ኣብ ሓሙሽተ ይዕደም ኣነ። ኣብ መርዓኻ ሰዓት ማለት እዩ፣ ሰበይትኻ ተትጠፍእ እንታይ ምገበርካ? ሰበይቲ ትጠፍእ ደኣ። መሊቖ ክዳነ ጎን። ውይ፣ ውይ። ማን፣ ከምዚ ዓይነት ነገርማ፣ ዋ፣ ኧረ፣ ኧረ ሼም። ኧረ። ዋ፣ እንታይ ምገበርካ? ያው መርዓ ኣቋረጸሉ እምበር እንታይ ክገብር? ካብተን ኣዕርኽቲ ምርዖ ነይራ። ኧረ። ኣላ ሓንጎል። እሺ። ኣብ ህይወትካ እስካብ ሕዚ እሺ፣ 10 ኣዋልድ። ክንደይ ናይ ፍቕሪ ጥያቄ ትጥየቅ ኣላ? ሓደ ቢያንስ ሓደ 10 ዝኸውን። Oh my God. Oh my God. ያው እቲ ንግጥም 400 ጓላት ዘበለ ኤደን በራሕ ኢላ ዝደረፈትሉ ማለት እዩ፣ ንሄ ዝወዲ እዚ። ግዲ ስዒርኒ በራሕ ወዲ። ማንነቱ ክረጋገጽ ኣለዎ። እሺ። 10 ዋ ነገሩ ጭሕምኒ ገለኒ እያ። በራሕ ወዲ። ኣይ ሓቃ ናይ ኤደን በራሕ ኢላ ክትደርፈታ። 10። 10፣ ወረ፣ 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 ወረ። ከባድ ነው ጉዳዩ። ከባድ፣ ከባድ ነው ጉዳዩ። ከባድ። እሺ። እሺ፣ ምላሽካ ከ እንታይ ነይሩ? እንታይ ደኣ ኣፍቂረካ ተኢልሃና ናይ ግድን እሺ እየ ክብል ኣነ፣ ይርደኣላ። ን10 እሺ በቃ? እንታይ ደኣ? እዋይ፣ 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 እዋይ። ዋየይ! ዋየይ! ዛሬ ካልሰጠሽ እረፍ። እረፍ። ልሙትበት፣ ተይኝ በቃ። እረፍ አልኩህ እንዴ አንተ። ትሰጪኛለሽ? አልሰጥም። እረፍ። ተሓሲብኩም እዩ። ከምዚ ኣነ ዝሓሰብኩዋ መቸስ ተሓሲብኩም ማለት እዩ። ከቢድ እዩ። ሃብኒ እኮ ኢለ ኣሎ። በዓለገ፣ ነውራም በዓለገ። ንጓል እንታይ ሃብኒ ከም ዝበሃል ያው ኣብ ርእስና መጺልና ኣለዋ። ኩላና ህዝቢ ተባላሺና እንዲና። መዓስ ኮን እዩ ዝጥዕይ? መዓስ ኮን ጽቡቕ ትሓስብ? ሕራይ እሺ። እሺ። ንኺድ። እሺ ና። ና እንሂድ ወደዛ። ስጭኛ። አንጀቴን በላኸው። ምን ማድረግ ይቻላል? የእውነት ማልቀስ ማይሻል፣ ማልቀስ ይሻላል እንዴ? ዝሓሰብናዮ ካሊእ፣ ዘጋጠመ ካሊእ። ዋት? ነዚ ሃብኒ ይብል ኣሎ። ከባድ ነው። ከባድ ነው ጉዳዩ። በጣም፣ በጣም፣ በጣም። እቶም ሰባት ርእስና ተባላሽዩ እኮ። ዝሃብንስ ብኻሊእ ትርጉም እያ ጸኒሐ። ወይ ሓወይ ኣፍሺልካና። ኣታ። እሺ። ፋዘር፣ ከመይ ኢሉ ናይ ማይ ቢል 3000 መጺኡ? ሚ 3 ሰዓት ሙሉእ ኣብ ሻወር። ኧረ በስመ ኣብ። ኧረ በስመ ኣብ። ሓቁ እኮ እዩ፣ ኣቱም ሰባት ኣብ ማይ ኣቲኹም ትውዕሉ ሰባት ማለት እዩ። እንታይ እዩ ግን ጸገምኩም? እቲ ማይ ንስኹም ስለ ዘይትኸፍልዎ ዲኹም ዘይትሓስቡ? ተደሊኹም ኪዱ እንዶ ናብ ሩባኹም። ኣረ ሕደጉ፣ ናብራ ከቢሩ ኣሎ። ኦ ማይ ጋድ። ኦ ማይ ጋድ። ኦ ማይ ጋድ። ኦ ማይ ጋድ። Oh my God. Oh my God. እንዴ! እንዴ! ኧረ ሰብ፣ ኧረ ሰብ፣ ኧረ ሰብ። ኡይ፣ ኣታ። የዕርኽቱ ጅንጅንዎ ነይሩ ማለት እኮ እዩ። እውይ፣ ኣታ፣ ኣታ፣ ኣታ። ኧረ ሕደጉ፣ ከምዚ ትገብሩ ኣዕርኽቲ፣ ኧረ ሕደጉ። ኣታ ንሱ ናብራ ሲንግልነት መሪርዎ ዶ ኾን ይሰልጠኒ ኢሉ ማሕበራዊ ሚድያ ገይሩ ማለት እዩ። ጓል ተኣለሸ ተተቓጠበስ ለካ ንዓኹም ይቃጠብ ነይሩ። እውይ፣ ካብ ኩሉ ካርድ ልኢኹልኩም ኣይኹን። ምስኪናይ። Oh my God. Oh my God. ከባድ ነው። ከባድ፣ ከባድ ነው ጉዳዩ። ከባድ። ክቡራት ተኸታተልቲ፣ ያው ናይ ሎማዓንቲ ዘና ፈታ ዘብል ቪድዮታት ነዚ ዝከታተልዎ ጽናሕኩም መስል ነይሩ። ኣብ ቀጻሊ ቪድዮ፣ ከይንዋሓ ከይስልችወኩም ኢለኩ እየ። ማስ ምሉእ ቪድዮ ኣይትርእዩለይን ዲኹም፣ ግን ከይስልችወኩም ምእንትን ኣሕጽር ኣቢለ ኣለኹ። ካብ 20ን ገለመለን ደቂቓ ኣሕጺረያ ስለ ዘለኹ፣ ያው ኣይትቀየሙና። ያው ተግባርኩም ኢኹም ዝገብረና ኣሎ። ብዝኾነ ኣብ ቀጻሊ ቪድዮ ክሳብ ንጋነ፣ ባይ።